سلام طعنان نخلهم تخاتلتي يخون دابلكو نابناي لما أنت مدبي كاتو أبناي لما أنتي مدبي كم تلمود نعخم نتخاتلتي يمهريو إلى زحسبكو مدب حيزالكم مسئل لخو ناي لما أنتي مدبي زلعلو ناي صوتاو ركب مفتسام زهبنا زدنقو ناي طعنا طقمتات كنرينا بفلاي دما أب قربا غزا أب عدي سكوتلاند بزوص مصنعتي تمركشسيه نز مدب داليو ناي صوتاو ركب مفتسام مدحانيت نزيبلوم شدشته حمامات بلوص مفتحي كم زخونه تمصنعتي يحبر ازان شدشته مدحانيت زيترخبن حمامات كمي غيرنا بصوتاو ركب كنكلاخل كم نخالون كنرينا صوتاو ركب مفتسام بزحات ناي سنامراون አካላውን ጥቅምታት ኣለዎ ካብዚ ብተወሳኺ ድማ ጾታዊ ርክብ ኣብዚሖም ዘይፍጽሙ ሰባት እንታይ ዓይነት ጸገም ከም ዘጋጥሞም ክንሪና ስለዝኾነ ካብ ጾታዊ ርክብ ንረኽቦም ጥቅምታትን ጉድኣትን ኣስፈሕ ቢልና ክንሪና ከምኡውን ናይ ጾታዊ ርክብ ስምዒትኩምን ድሌትኩምን ካብ ግዜ ናብ ግዜ ዝቐነሰኩም ሰባት ከመይ ጌርኩም ናብ ንቡር ክትምለሱ ከም ትኽእሉ ክንሪና እስካብ ናይ መደበይ ፍጻመ ሓቢርኩምን ጽንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ክትተባብዑናን ስድራ ክትኮኑናን ብኽብሪ ሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራን ዝኾንኩምና እንዳመስገንኩ ናብ መደበይ ክምለስ ፈለማ ንሪኦ እንታይ እዩ ጾታዊ ርክብ ምፍጻም ዓርሰ እምነትና ንኽውስኽ ልዑል ጥቕሚ ኣለዎ ዓርሰ እምነትና ክቕንስ እንከሎ ምስዚ ተታሒዞም ዝመፁ ማሕበራዊ ፀገማት ይገጥሙና እዮም ጾታዊ ርክብ ኣብዚሕና ንፍጽም እንተኾይና ዓርሰ እምነትና ልዑል ንክኸውን ይሕግዘና እዩ ነዚ ኢለ ናብተን ኣገደስቲ ጥቕምታት ከኣቱ እቲ ቀዳማይ ጾታዊ ርክብ ኣብዚሕና ካብ ምፍጻም ንረኽቦ ጥቕሚ እንታይ እዩ ንልብና ልዑል ዝኾነ ጥቕሚ ይህበና እዩ ጾታዊ ርክብ ኣብ ንፍጽመሉ ግዜ ናይ ደም ምዝውዋር ስርሑ ብጣዕሚ ዝቐልጠፈን ጥዕንኡ ዝተሓለወን ንክኸውን ይገብር እዩ እዚ ድማ ናይ ልብና ጥዕና ዝተመሓየሸ ንክኸውን ይጠቕመና እዩ ብፍላይ እውን መትሎ ናይ ምድካም ፀገም ዘጋጥመኩም ደቂ ተባዕትዮ ብናይ ልቢ ሕማም ናይ ምቅላዕ ዕድልኩም ብጣዕሚ ስፍሕ ዝበለ እዩ እዚ መጽናዕቲ ከም ዝሕብሮ ናይ መትሎ ምጥንካር ምስ ናይ ልቢ ምጥንካር ዝተተሓዘ ከም ዝኾነ እቲ መጽናዕቲ ይሕብር እዩ እዚ መጽናዕቲ ከም ዝሕብሮ 58% መትሎኦም ዝሞተ ወይ ከዓ ዝደኸመ ደቂ ተባዕትዮ እዚ ማለት ኣብ እዋን ጾታዊ ርክብ መትሎኦም ቀልጢፉ ዘይለዓለሎምን ቀልጢፉ ዝደኽሞም ደቂ ተባዕትዮ ንሕማም ልቢ ናይ ምቅላዕ ዕድሎም ብጣዕሚ ስፍሕ ዝበለ እዩ ይብል እቲ መጽናዕቲ ምክንያቱ እንታይ እዩ ሓደ ወዲ ጥዕኑ ዝሓለወ ልቢ እንተሃልይዎ ኖርማል ዝኾነ ናይ ደም ምዝውዋር ኣለዎ ማለት እዩ ናይ ደምና ምዝውዋር ድማ ብሉጽ እንተኾይኑ መትሎውን ንውሕ ንዝበለ ግዜ ደው ኢሉ ክጸንሕ ይኽእል እዩ ስለዝኾነ ኣብዚሕኩም ጾታዊ ርክብ ምፍጻምኩም ንናይ ልብኹም ጥዕና ስለ ዝጠቕመኩም ኣብዚሕኩም ጾታዊ ርክብ ንክትፍጽሙ ክሕብረልኩም ይደሊ ኣብ መበል ካልኣይ ንሪኦ ድማ ንናይ ፕሮስቴት ካንሰር ናይ ምቅላዕ ዕድልና ብልዑል ፐርሰንት ይቕንሶ እዩ ፕሮስቴት ካንሰር ብጣዕሚ ሓደገኛ ካብ ዝበሃሉ ናይ ካንሰር ዓይነታት እቲ ሓደ እዩ ኣብ ቀረባ ግዜ ኣብ ዓዲ ስኮትላንድ ብዝተገበረ መጽናዕቲ እዚ መጽናዕቲ ኣብ 24000 ደቂ ተባዕትዮ ዝተገበረ መጽናዕቲ እዩ እዚ መጽናዕቲ ከም ዝሕብሮ ድማ ኣብ ውሽጢ ሓደ ወርሒ ብዙሕ ጾታዊ ርክብ ዝፍጽሙ ሰባት ካብቶም ብዙሕ ጾታዊ ርክብ ካብ ዘይገብሩ ሰባት ብናይ ሕማም ፕሮስቴት ካንሰር ናይ ምቅላዕ ዕድሎም ብጣዕሚ ትሕት ዝበለ ከም ዝኾነ እቲ መጽናዕቲ ይሕብር ብተጻራሪኡ ድማ ኣብ ውሽጢ ሓደ ወርሒ ብዙሕ ጾታዊ ርክብ ዘይፍጽሙ ደቂ ተባዕትዮ ግና እዚ ማለት ኣብ ውሽጢ ሓደ ወርሒ ሓደ ግዜ ክልተ ግዜ ወይ ከዓ ሰለስተ ግዜ ጾታዊ ርክብ ዝፍጽሙ ሰባት በዚ ካንሰር ናይ ምቅላዕ ዕድሎም ልዑል ከም ዝኾነ እቲ መጽናዕቲ ይሕብር ስለዝኾነ ኣብዚሕኩም ጾታዊ ርክብ ክትፍጽሙ ከለኹም ብናይ ሕማም ፕሮስቴት ካንሰር ናይ ምቅላዕ ዕድልኩም ይቕንስ እዩ ኣብ መበል ሳልሳይ ንሪኦ ድማ ንስራሕ ህይወትና ልዑል ጥቕሚ ዘለዎ እዩ ነዚ ክብል እንከለኹ ምስ ናይ ምፍጣር ዓቕምና ተታሒዙ ዝለዓል ሓሳብ እዩ ኣብዚሕኩም ጾታዊ ርክብ እንተፈጺምኩም ብፍላይ ናይ ታሕጓስ ሆርሞናትኩም ንኽፍልፍሉ ይገብር እዩ እዘን ናይ ታሕጓስ ሆርሞናት ድማ ኣብ ናይ ስራሕ ህይወትኩም ፖዚቲቭ ነገር የምጹልኩም እዮም ብፍላይ ናይ ምፍጣር ዓቕምኹም ልዑል ንክኸውን ይገብር እዮም ኣብ ስራሕኩም ተረጋጊዕኩም ሕጉሳት ኮይንኩም ንክትሰርሑ ይሕግዘኩም እዩ بسرحكم كي تسلاچخم قلطيفو سرحكم كي دبركم بقليلون نخيتدغمو نقحلكم سرحكم نختسرحو ጾታዊ ርክብ ልዑል ጥቕሚ ኣለዎ ኣመበል ራብዓይ ንሪኦ ድማ ናይ ንእስነት መልክዕናን ዓቕምናን ሒዝና ንኽንጸንሕ ከም ዝሕግዝ እቲ መጽናዕቲ ይሕብር እቲ መጽናዕቲ ካብ ዝተገበረሎም 10,000 ሰባት ናይ ሓባራዊ ጠባዮም ኮይኑ ዝተረኸበ እንታይ እዩ ናይ ንእስነት መልክዖምን ዓቕሞምን መሓዞም ነይሩ ብበዝሒ ጾታዊ ርክብ ዝገብሩ እዞም
ሰባት እዚኦም ዋላ እኳ ዕድሚኦም ልዕል ዝበለ እንተኾነ ሰውነቶም ክረኣይ እንከሎ ናይ ንእስነት መልክዕን ናይ ንእስነት ዓቕምን ከምኡ እውን ናይ ንእስነት ጥንካረ ዝሓዙ እዮም ነይሮም። ስለዝኾነ ናይ ጾታዊ ርክብ ኣብዚሕኩም ትፍጽሙ እንተኮይንኩም ገጽኩም ኣብዘይ ዕድሚኡ ንኸይኣርግን ክትረኣዩ ከለኹም ድማ ናይ ንእስነት መልክዕን ዓቕምን ንክህልወኩም ናይ ምግባር ዕድሉ ልዑል እዩ። ኣብ መበል ሓምሻይ ንሪኦ ድማ ንናይ ሓንጎልና ምንቅቃሕ ይጠቅም እዩ። ብፍላይ ናይ ጾታዊ ርክብ ኣብዚሕካ ምፍጻም ሓንጎልና ንቕሕ ዝበለ ንክኸውን ዝሕግዝ እዩ። ሓንጎልና ብዝነቕሐ ቁፅሪ ድማ ሙሉእ ሰውነትና ብልዑል መጠን ንኽንቃቃሕ ይገብር እዩ። ሓንጎልና ክነቅሕ እንከሎ ሙሉእ ሰውነትና ይነቅሕ እዩ። ኮይኑ ግና ብተጸራሪኡ ድማ ሓንጎልና እንተፈዚዙ ሙሉእ ሰውነትና እውን ናይ ምፍዛዝ ናይ ምድካም ጠባይ የርእዩ። ኣብዚ ክሕብረልኩም ዝደሊ ናይ ጾታዊ ርክብ ክትፍጽሙ ከለኹም ሙሉእ ህዋስኩም ክተስርሕዎ ኣለኩም። ምርኣይ፣ ድምፂ ምስማዕ፣ ምንኽኻእ፣ መቐረት ምቅያር ከምኡውን ሽታ ንብሎም ነገራት ክትጥቀሙሎም ኣለኩም እንዳጠዓዓምኩም ጾታዊ ርክብ ክትፍጽሙ ኣለኩም። ብፍላይ ድማ ምስ ናይ ሓንጎልና ጥዕና ተታሒዙ ንዘለዎ ጥቕሚ ንምርካብ ማለት እዩ። ንሓንጎልኩም ናፃ ንምግባርን ሙሉእ ሰውነትኩም ንቕሒሉ ስርሑ ንክሰርሕ እንተደሊኹም ኣብ እዋን ጾታዊ ርክብ ቀዳማይ እንዳተረኣኣኹም ንስምዒትኩም እንዳተገላለጽኩም ክትፍጽሙ ኣለኩም። ቀፂልኩም ድማ ብድምፂ ተጠቒምኩም ስምዒትኩም ከተውስኹ ትኽእሉ ኢኹም። ምንኽኻእ እውን እቲ ኣገዳሲ ነገር እዩ። መቐረትኩም ክትለዋወጥ ኣለኩም። ኣብ መወዳእታ ድማ ሽታ እዩ። ሰውነትኩም ጽቡቕ ጨና እንተሃልይዎ ኣብ እዋን ጾታዊ ርክብ ጽቡቕ ጨና እንዳጫነኹም ጾታዊ ርክብ ክትፍጽሙ ኣለኩም። እዘን 5 ስምዒታት ብደንቢ ጌርኩም ተተጠቒምኩም ሓንጎልኩም ብልዑል መጠን ንኽነቅሕ ክትገብሩ ትኽእሉ ኢኹም። ሽዑ ድማ ሙሉእ ሰውነትኩም በቲ ጾታዊ ርክብኩም ዝደልዮ ጥቕምታት ንኽረክብ ክትገብሩ ትኽእሉ ኢኹም። እዚኦም ኩሎም ዝረኣናዮም ናይ ጾታዊ ርክብ ጥቕምታት እዮም። ቀፂለ ዝሕብረልኩም ድማ ኣብዚሕኩም ጾታዊ ርክብ ዘይትፍጽሙ ሰባት ዘጋጥመኹም ጸገማት ክንርኢና። እቲ ቀዳማይ ጾታዊ ርክብ ብዘይምፍጻም ከጋጥመኩም ዝኽእል ጸገም እንታይ እዩ? ናብ ትህኪት ምስልቻው ንኽተኣቱ ይገብረኩም እዩ። ናይ ጾታዊ ርክብ ኣብዚሕኩም ዘይትፍጽሙ እንተኮይንኩም ብጣዕሚ ልዑል ዲፕሬሽን፣ ጭንቀት ከምኡውን ሌዚነስ ምስልቻው ንኽተኣቱ ይገብረኩም እዩ። ኣብ መበል ካልኣይ ንሪኦ ጸገም ድማ ርጉዲ ንኽውስኽ ይገብር እዩ። እዚ ድማ ብዋናነት ሰውነትኩም ብልዑል ንኽውስኽን ኣብ ሰውነትኩም ድማ ልዑል ዝኾነ ናይ ፋት በዝሒ ንክህልው ዝገብር እዩ። ኣብ መበል ሳልሳይን ናይ መወዳእታ ንሪኦ ኣብዚሕኩም ጾታዊ ርክብ ብዘይምፍጻምኩም ከጋጥመኩም ዝኽእል ጸገም እንታይ እዩ? ኣመጋግባኹም ብጣዕሚ ድኽም ዝበለ ንክኸውን ይገብር እዩ። ጾታዊ ርክብ ዘይትፍጽሙ ሰባት ኣመጋግባኹም ድኽም ንኽብል ዝገብር እዩ። እቲ ካሊእ ክሕብረልኩም ዝደሊ ድማ ናይ ጾታዊ ርክብ ስምዒትኩም ካብ ግዜ ናብ ግዜ እንዳቐነሰ ዝመጽእ ዘሎ ሰባት እንተኮይንኩም ቅድሚ ሕዚ ብዙሕ ግዜ ጾታዊ ርክብ ትፍጽሙ ዝነበርኩም ዋላ እንተኾንኩም ኮይኑ ግና ሕዚ ናይ ጾታዊ ርክብ ስምዒትኩምን ድሌትኩምን ዝቐነሰኩም ሰባት ክትገብሩ ዘለኩም ነገር እንታይ እዩ? ቀዳማይ ኤክሰርሳይዝ ምግባር እዩ። ስፖርታዊ ምንቅስቓሳት ብደንቢ ክትሰርሑ ኣለኩም። እቲ ካልኣይ ድማ ኣመጋግባኹም ከተመዓራርዩ ኣለኩም። ብፍላይ ድማ ቪጂቴብልን ፍሩትን ኣብዚሕኩም ክትበልዑ ኣለኩም። እዘን ክልተ ነገራት እንተጌርኩም ናብቲ ንቡር ናይ ጾታዊ ርክብ ድሌትኩምን ስምዒትኩምን ክትምለሱ ዝሕግዙኹም እዮም። ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ግበርዎ። ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ